ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሎሚ ዓመት ንመበል 113 ግዜኡ ዝካየድ ቱር ደ ፍራንስ ዝመጽእ ቀዳም 4 ሓምለ ብወግዒ መጋረጅኡ ክኸፍት እዩ። ኣብዚ ን21 መድረኻት ዝቕጽል ውድድር ተቐዳደምቲ ብሓፈሻ 3325 ኪሎ ሜተር ርሕቀት ክሽፍኑ እዮም። ካብ ሎሚ ጀሚርና ብዛዕባ እቲ ዓቢ ውድድር ዝድህስስ ትሕዝቶ ከነቕርበልኩም ምዃንና ቃል እናኣተና፣ ኣብ ናይ ሎሚ ትሕዝቶና ንቀጠልያ ማልያ ክዕወትሉ ብሕጹይነት ቀሪቦም ዘለዉ ሓሙሽተ ተቐዳደምቲ ዝድህስስ ትሕዝቶ እዩ ክህልወና። ሰናይ ምክትታል። ኣብ ቱር ደ ፍራንስ ንቀጠልያ ማልያ ንምዕዋት ዝግበር ቅልስ ሓደ ካብቲ ነቲ ንሰለስተ ሳምንታት ዝካየድ ውድድር መቐረት ዝፈጥር እዩ። ኣካየድቲ ቱር ደ ፍራንስ ናይዚ ዓመት ከምቲ ኣብ ዝሓለፈ ትሕዝቶና ዝገለጽናዮ፣ ኣብ ናይ ነጥቢ ውድድራት ናይዚ ዓመት ዝተፈላለዩ ለውጥታት ተገይሩ ኣሎ። በዚ ተገይሩ ዘሎ ለውጢ መሰረት ድማ ካብ ሎሚ ዓመት ጀሚሩ ተኽእሎ ምዕታር ቀጠልያ ናይ ነጥቢ ማልያ ካብ ስፕሪንተራት ወጻኢ ንናይ ዓቐብ ተቐዳደምቲ ናይ ምውሳድ ተኽእሎኣ ዘትሕት ሓደሽቲ ለውጥታት እዩ ኣተኣታትዩ። ቅድሚ ሕጂ ንዕዉት መድረኽ 50 ነጥቢ ዘውህብ ዝነበረ ናይ ሰጣሕ ጎላጉል መድረኻት ናብ 70 ነጥቢ ክብ ክብል እንከሎ፣ ኣብቶም መድረኻት ድማ ኣብ ክንዲ ሓንቲ ናይ ኢንተርሚድየት ክልተ ናይ ኢንተርሚድየት ናይ ነጥቢ ውድድራት ንተቐዳደምቲ ተሰሪዑሎም ኣሎ። ካብዚ ቀጺልና ንቀጠልያ ማልያ ናይዚ ዓመት ክዕወቱላ ይኽእሉ እዮም ተባሂሎም ብተንተንቲ ቅድድም ብሽክለታ ልዑል ግምት ተዋሂብዎም ዘሎ ሓሙሽተ ተቐዳደምቲ ክንድህስስ። ቀዳማይ ቤልጅማዊ ኣባል ሶዳል ኩዊክስቴፕ ቲም ሜሪለር። ኣብ ናይ ነጥቢ ውድድራት ተኣታትዩ ዘሎ ለውጥታት ንቲም ሜርለር ካብ ናይ ኣማዕዲኻ ምርኣይ ተቐዳዳማይ ኣውጺኡ ናብ ቀንዲ ተወዳደርቲ ናይ ነጥቢ ማልያ ዘእቱ እዩ። ኣብ ናይ ሰጣሕ ጎላጉል መድረኻት ኣዝዮም ብርክት ዝበሉ ነጥብታት ተዳልዮም ብምህላዎም፣ እዚ ቤልጅማዊ ካብ ናይ ዝሓለፈ ፎርማት እዚ ናይ ሎሚ ዓመት ፎርማት ብዚ ዘለዎ ዝተፈላለዩ ረብሓታት ናብ ውድድር ቀጠልያ ማልያ ንክወዳደር ባይታ ክፈጥረሉ ትጽቢት ይግበር። ኣብ ቅጽበታዊ ውድድር ንፍጥነት ናይዚ ቤልጅማዊ ዝዳረግዎ ተቐዳደምቲ ብቑጽሪ ኣዝዮም ውሑዳት እዮም። ሜሪለር ልዑልን ተፈንጃርን ፍጥነት ምስ ድኹም ኣተሓሕዛ ቦታ ሪካቨር ናይ ምግባር ዓቕሚ ዘጠቓለለ ተቐዳዳማይ ብምዃኑ ኣብዚ ግዜ ኣለዉ ካብ ዝበሃሉ ብሉጻት ስፕሪንተራት እዩ። ካብዚ ብተወሳኺ እዚ ቤልጅማዊ ኣብ ግዜ ቅጽበታዊ ውድድር ብመቐናቕንቱ ኣብ ዝኽበበሉ እዋን ከም ትኪ መውጽኢ ዘይስእን እናተባህለ ብብዙሓት ቅድሚ ሕጂ ስፕሪንተራት ዝነበሩ ተቐዳደምቲ ይገልጽዎ። እቲ ቀንዲ ብድሆ ቲም ሜርለር ክኸውን ዝኽእል ኣብ ነፍሲ ወከፍ መድረኽ ክህልዎ ዝኽእል ቀጻልነት ዘለዎ ቁመናን ዓወትን እዩ። ሜሪለር ንቀጠልያ ማልያ ንምዕዋት ኣብ ዝግበር ቅልስ ንመብዛሕትኡ ብቕጽበታዊ ውድድራት ዝዛዘማ መድረኻት ክዕወተለንን ኣብ ናይ መንጎ ኣብ ዝህልዋ ናይ ኢንተርሚድየት ውድድራት ድማ ኣቐዲሙ ክእክበን ምስ ዝኽእል እዩ። ካብ ሎሚ ዓመት ጀሚሩ ኣብ ናይ ነጥቢ ማልያ ተገይሩ ዘሎ ለውጢ ድማ ቲም ሜርለር ንቀጠልያ ማልያ ናይ ምዕዋት ተኽእሎኡ ዘስፍሕ እዩ። ካልኣይ ኣባል ኣልፔሲን ፕሪምየር ቴክ ያስፐር ፊሊፕሰን። ኣብ 2023 ንቀጠልያ ናይ ነጥቢ ማልያ ቱር ደ ፍራንስ ተዓዊትላ ዝነበረ ያስፐር ፊሊፕሰን ዝሓለፈ ዓመት ኣብ ቀዳሞት መድረኻት ናይቲ ውድድር ድሕሪ ዘጋጠሞ ከቢድ መውደቕቲ ብኣግኡ ካብቲ ውድድር ኣንሳሒቡ። ሎሚ ዓመት ድማ ዝሓለፈ ዓመት ዝኸሰሮ ዕድልን ናይ 2023 ክብሩ ንምምላስን ካብቶም ንቀጠልያ ማልያ ናይዚ ዓመት ክዕወቱ ኣንቂዶም ዘለዉ ስፕሪንተራት እዩ። ፊሊፕሰን ዝሓለፈ ዓመት ንቀዳመይቲ መድረኽ ተዓዊቱ ብጫ ማልያ ተኸዲኑ ኣብ ዝነበረሉ ግዜ ኣብ ሳልሳይ መድረኽ ብዘጋጠሞ ሓደጋ ምስ ንኻልኣይ ግዜኡ ንቀጠልያ ማልያ ከዕትሮ ዝኽእል ብቕዓት እናሃለዎ ካብቲ ውድድር ተሰናቢቱ። እዚ ቤልጅማዊ ኣብዚ ናይ ውድድር ዓመት ኣርባዕተ ናይ መድረኽ ዓወታት እዩ ኣመዝጊቡ። ብ18 መጋቢት ኣብ ቤልጁም ኣብ ዝተኻየደ ናይ ሓደ መዓልቲ ውድድር ዳኒሎት ኖኬረ ኮርስ፣ 29 መጋቢት ኣብ ኢን ፍላንደርስ ፊልድስ፣ ብ14 ሰነ ኣብ ኮፐንሃገን ስፕሪንት፣ ብ21 ሰነ ድማ ኣብ ባይሎሰ ቤልጁም ቱር ናይ መድረኽ ዓወትን ንናይ ግዜ ናይ ነጥቢ ማልያን ደሪቡ ተዓዊቱ ኣሎ። ብ28 ሰነ ኣብ ዝተኻየደ ናይ ጽርግያ ውድድር ሻምፒዮን ቤልጁም ውድድሩ ክዛዝም ኣይከኣለን። ሆላንዳዊ ማቲው ቫንደርፖል ሎሚ ዓመት እውን ንፊሊፕሰን ናይ ወትሩ ናይ ሊድ ኣውት ሓገዙ ንምብርካት ቅሩብ ኣሎ። ናይ ቫንደርፖል ሓገዝ ምስ ተፈጥሮኣዊ ናይ ፊሊፕሰን ዓቕሚ ተሓዊስዎ ኣልፔሲን ፕሪምየር ቴክ ካልእ ተጽዕኖን ሓላፍነትን ዘይብላ ጋንታ ብምዃና ናይ ቅድሚ ክልተ ዓመታት ክብራ ክትመልስ ኣብ ጽዑቕ ልምምዳ ጸኒሓ። ፊሊፕሰን ብዝያዳ ኣብቶም ኣብ ካልኣይ ሰሙን ናይዚ ውድድር ዝህልዉ መድረኻት ድማ ልዕሊ ብጾቱ ጸብለል ክብል ይእመት። ሳልሳይ ኣባል ኣልፔሲን ኤርትራዊ ቢንያም ግርማይ። ቢንያም ግርማይ ከም ዝፍለጥ ብሰንኪ ኣብ መንጎ ቶር ደ ፍራንስን ሻምፒዮን ኤርትራን ዝነበረ ናይ ግዜ ሕጽረት ኣብቲ ብዓወት ሚልክያስ ማእከለ ዝተዛዘመ ሻምፒዮን ኤርትራ ክሳተፍ ኣይከኣለን። እቲ ውድድር እውን ኩሉ ኣፍቃሪ ቅድድም ብሽክለታ ከም ዝተዓዘቦ ዘይምህላው እዚ ወርልድ ክላስ ተጻዋታይ ንመቐረቱ ብዝተወሰነ ሸነኹ ተንኪፍዎ እዩ። ቢንያም ግርማይ ናብዚ ናይ ሎሚ ዓመት ቶር ደ ፍራንስ ብማልያ ሓዳስ ክለቡ NSN ካልኣይቲ ቀጠልያ ማልያ ኣብ ናይ ብሽክለታ ጉዕዞ ንምምዝጋብ እዩ ናብዚ ውድድር ክኣቱ። NSN ብባጀትን ዓቕምን ደረጃን ተቐዳደምታ ካብታ ቅድሚ ሕጂ ቢንያም ዝወዳደረላ ዝነበረ ኢንተርማርሸ ዋንቲ ዝሓሸት ብምዃና ቢንያም ገይርዎ ዘሎ ምስግጋር ኣብ ወርሒ ሓምለ ፍረ ክሕፈሶ ትጽቢት ይግበር። ምኽንያቱ NSN ንቢንያም ግርማይ ካልኣይቲ ናይ ነጥቢ ማልያ ቶር ደ ፍራንስ ንኸተዕውቶ ካብ ኢንተርማርሸ ዋንቲ ንላዕሊ እታ ዝሓሸት ጋንታ እያ። ቢንያም ናብ ናይዚ ዓመት ቶር ደ ፍራንስ ሰለስተ ናይ መድረኽ ዓወታት ኣመዝጊቡ እዩ ዝኣትዎ ዘሎ። ብ4 ለካቲት ንቐዳመይቲ መድረኽ ቮልታ ኮሚኒታ ቫላንሻና ድሕሪ ምዕዋቱ ነቲ ውድድር ብነጥቢ ቀዳማይ ኮይኑ ተዓዊቱሉ። ብ15 ለካቲት ኣብ ዝተኻየደት ናይ ሓደ መዓልቲ ውድድር ክላሲካ ዴ ኣልሜርያ ቀዳማይ ኮይኑ ክዕወተላ እንከሎ፣ ናይ መወዳእታ ዓወቱ ድማ ብ17 ሰነ ንቐዳመይቲ መድረኽ ባይሎሰ ቤልጁም ቱር ክዕወተላ ዝበቕዓሉ እዩ። ቢንያም ግርማይ ኣብ ዝሃደመት ጉጅለ ጸኒሑ ንናይ ኢንተርሚድየት ውድድራት ክዕወት ዝኽእል፣ ዘይከም መብዛሕትኦም ስፕሪንተራት ዓቐብ ናይ ምድያብ ዓቕምን ልምድን ዝውንን ተቐዳዳማይ ብምዃኑ፣ ኣብቲ ንቀጠልያ ማልያ ንምዕዋት ዝግበር ቅልስ ዘለዎ ፍሉይ ዓቕሚ ፍልልያት ፈጢሩ፣ ንካልኣይቲ ናይ ነጥቢ ዓወት ንኸመዝግብ ዝሕግዞ ዕቑር ዓቕሚ ዝዓጠቐ ተቐዳዳማይ እዩ። ራብዓይ ዴንማርካዊ ኣባል ትሬክ ማድስ ፔደርሰን። ማድስ ፔደርሰን ነቲ ዝሓለፈ ዓመት ብክለቡ ንቀጠልያ ማልያ ክዕወተሉ ሓላፍነት ተዋሂብዎ ዝነበረን ዘተግበረን ኢጣልያዊ ጆናታን ሚላን ተኪኡ ኣብ ናይዚ ዓመት ቶር ደ ፍራንስ ክጻወት ተቐሪቡ ዘሎ። እዚ ዴንማርካዊ ኣብ 2023 ንቀጠልያ ማልያ ቶር ደ ፍራንስ ክዕወተላ ተቓሪቡ ነይሩ። ኣብ መወዳእትኡ ግን ብያስፐር ፊሊፕሰን ተሳዒሩ ካልኣይ ተርታ ክሕዝ ክኢሉ። ቅድሚ ሕጂ ናይ ነጥቢ ማልያታት ቮልታ ስጳኛን ጂሮ ዲ ኢታልያን ዝሓለፈ ዓመት ተዓዊትለን ዝነበረ እዚ ዴንማርካዊ ኣብ ሰለስቲኡ ናይ ግራንድ ቱር ውድድራት ናይ ነጥቢ ውድድር ንኽዕወት ሓንቲ እዛ ጽባሕ ቀዳም ካብ ከተማ ባርሴሎና ትብገስ ቶር ደ ፍራንስ ትተርፎ። ንነዊሕ ዓመታት ናይ ነጥቢ ማልያ ቶር ደ ፍራንስ ምዕዋት ናይ ነዊሕ እዋን ባህጉ ከም ዝኾነ ኣብ ሓደ ኣጋጣሚ ገሊጹ እዚ ዴንማርካዊ። ማድስ ፔደርሰን ንነብሱ ኣብ ብሬክ ኣወይ ምስ ዘላ ጉጅለ ክረኽባ ዘለዎ ተኽእሎ ልዑል ከም ምዃኑ መጠን ብዝያዳ ኣብተን ተረርቲ ዓቐብን ማእከላይ ዓቐብን ዝህልዋ ናይ መንጎ ናይ ነጥቢ ውድድራት ንኽኸስበለን ልዕሊ እቶም ናይ ነጥቢ ቀጠልያ ማልያ መቐናቕንቱ ጸብለል ዝብል ዓቕሚ ዝወነነ እዩ። ኣብ ግዜ ቅጽበታዊ ውድድር ልዕሊ እቶም ዝተረፉ ስፕሪንተራት ጸብለል ዝብል ብዘይምዃኑ ድማ ምስ ዝሃደማ ጉጅለታት እናኸደ ብዝእክቦ ነጥቢ ሓደ ካብ ሕጹያት ዕዉታት ናይታ ማልያ ሰሪዕዎ ኣሎ። ኣብዚ ናይ ውድድር ዓመት 12 ናይ ውድድር መዓልታት ዘካየደ እዚ ዴንማርካዊ ዛጊት ናይ መድረኽ ዓወት ከመዝግብ ኣይከኣለን። ሓምሻይ ኣባል ዴኬታሎን ሆላንዳዊ ኦላቭ ኮይጅ። ናይ ቅድም ኣባል ቲም ቪዝማ ኦላቭ ኮይጅ ንሓንቲ ዕላማ እዩ ናብዛ ጋንታ ተጸንቢሩ። ኣብ ዙር ፈረንሳ ንኽጻወት። እዛ ፈረንሳዊት ጋንታ ኣብ ቱር ደ ፍራንስ ኣብ ዙርያ ፖል ሴክሳስ ተሰሪሓ ትመጽእ ጋንታ ዝብል ስግኣት ስለ ዝነበረ ህላውነት ናይዚ ሆላንዳዊ ኣብዚ ውድድር ኣብ ምልክት ሕቶ እዩ ኣትዩ ጸኒሑ። ዝሓለፈ ሰሙን ኣብ ዝተኻየደ ባይሎሰ ቤልጁም ቱር ንከም ቢንያም ግርማይ፣ ቲም ሜርለር፣ ያስፐር ፊሊፕሰን ረቲዑ ናይ መድረኽ ዓወት ድሕሪ ምምዝጋቡ ግን ንጋንትኡ ኣብ መደባታ ዝተወሰኑ ምትዕርራያት ክትገብር ውጽኢት ደፊእዋ እዩ። ኣብቲ ውድድር ዘመዝገቦ ውጽኢትን ቅልጡፍን ቁመናን ኦላቭ ኮይጅ ድማ ቅድሚ ምጅማር ቱር ደ ፍራንስ ዝረኣየ ስእሊ እዩ። እዚ ሆላንዳዊ ቅድሚ ሕጂ ብማልያ ቲም ቪዝማ ኣብ ዘካየዶም ክልተ ውድድራት ጂሮ ዲ ኢታልያ ሰለስተ ናይ መድረኽ ዓወታት ከመዝግብ በቒዑ እዩ። እዚ ሆላንዳዊ ኣብ ዓቐበት ምስ ዓበይቲ ተቐዳደምቲ ናይ ምውጻእ ዓቕሙ ካብቲ ንቀጠልያ ማልያ ንኽወዳደር ምኽንያት ዝኾኖ እዩ። እዚ ሆላንዳዊ ኣብ ቱር ደ ፍራንስ ንቀጠልያ ማልያ ንምዕዋት ኣብ ዝኣትዎ ቃልሲ ጋንትኡ ኣብ ልዕሊኡን ኣብ ልዕሊ እቲ ናይ ግዜ ዝወዳደር ፖል ሴክሳስን ሚዛናውነት ክትፈጥር ክትሕተት እያ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።